ሰላም ኣምላኽ ይብዛሓልኩም ፍቕራተይ ከመይ ውዒልኩም ከመይ ኣምሽኹም ከመይ ኣለኹም ከከም ኣቋጻጽራ ሰዓትኩም ከመይ ትኾኑ ኣነ እግዚኣብሔር ይመስገን ሰናይ ኣለኹ ከምታ ኣነ ሰላምና ሰናይ ዘለኽዎ ልዕሊ ናተይ ሰላምና ሰናይ ክትህልውለይ እናተመንኹ ነዚ ቻነል ሓድሽትን ዝኾንኩም ሳብስክራይብ ላይክ ሸር ብምባል ቤተሰብ ኩኑ ኣበራታትዑና ሳብስክራይብ ኢልኩም ቤተሰብ ንዝኾንኩም እንተበራታትዑኒ ብልቢ እየ ዘመስግን ምብርትታሕኩም ቀጻሊ ይኹን እናልኩ እንኳዕ ደሞ ብሰላም ብፍቕሪ ብደስታ ገይሩ ለኹላትና ኣመንቲ እምነት ክርስትና ንኾና በርዋዓም ሰመነ ዝተጠመና ህዝበ ክርስቲያን እንኳዕ ብሰላም ገይሩ ላብ ብርሃነ መስቀሉ እንከዓጽሕና አሜን። እሽኒ ናይ ሎማዓንቲ መደበይ ሕፅርን ምቅርን ዘለት ግጥሚ ሒዘ ቀሪበ ዘለኹ እሽኒ ካብ ፍቓድ እግዚኣብሔር ክብለኩም ጀሚረ ክሻብ ዘፈጽም ንኽትከታተሉኒ ብትሕትና ይላቦ። ኣርእስቲ ግጥመይ መስቀል ናይ ጎይታ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መስቀል ናይ ጎይታ ኣይሁድ ቃወርዎ ኣብ ጎልጎልታ ሕሙማት ከይረኽቡ ድሕነት መስቀል ተሰሊሞም ከይረኽቡ በረከት መስቀል ተሰሊሞም ከይረኽቡ በረከት እቲ ሓያል ኣምላኽ ኩሉ ዝከኣሎ ተዓገሶም ሱቕ ኢሉ ግዚኡ ክሳብ ዝኣኽሎ ንግስቲ ኢለኒ ተላዒላ ብመንፈስ ቅዱስ ፍቓድ ሓተተት ካብ ፍቕር ወዳ ቆንጠንጢኖስ ፍቓድ ሓተተት ካብ ፍቕር ወዳ ቆንጠንጢኖስ ቅዱስ ቆንጠንጢኖስ እንተኾነ ብሕጉስ ልቢ ናይ ኣዲኡ ሓሳብ ተቐበለ ናብ ኢየሩሳሌም ክኸድ ምስ ደለየ ረዳት ክኾንዋ ወታደራት ኣዳለየ ረዳት ክኾንዋ ወታደራት ኣዳለየ ቅድስቲ ኢለኒ እውን እንተኾነ ኢዳ ዘርጊሓ ንኣምላኽ ኣመስገነት ልበውን ዓለለ ኣሃዱ ኢላ ጉዕዛኣ ብጸሎት ጀመረት ብሰላም ድማ ኢየሩሳሌም ኣተወት ናይ ጎይታና መስቀል ንኽትረክብ ብዙሕ ፃዕረት ወረደት ደየበት ወረደት ትዕቅብ ድሕሪ ብዙሕ መንከራ ኣቦ ምስ ረኸበት ምስጢሩ ክነግርዋ ኣስጢማ ሓተተት ምስጢሩ ክነግርዋ ኣስጢማ ሓተተት ኪራኮስ ቦታ ዓዲ ስለ ዘመልከታ ዲማራ ደመረት ተማሕፂና ንጎይታ እቲ በዓል ዓብዪ ትዕግስቲ እግዚኣብሔር በቲ መድሕን መስቀሉ ብዙሕ ገበረ ተኣምር በቲ መድሕን መስቀሉ ብዙሕ ገበረ ተኣምር ንግስቲ ኢለኒ ነዚ ኩሉ ምስ ረኣየት ድሕሪ ብዙሕ ጻዕሪ ስለ ዝተዓወተት ንኣምላኽ ብሓጎስ ዕልልታ ንኣምላኻ ኣመስገነት መስቀል ጎይታ ምርካብ ስለ ዝኾነ ናታ ድልየት መስቀል ጎይታ ምርካብ ስለ ዝኾነ ናታ ድልየት ጽንዓት ተዋህዶ እቲ ቅዱስ ደም ጎይታ ዝፈሰሰሉ ልዑል ጎይታ ኣካላቱ ዝተገረፈሉ ኣብ ቀራንዮ ጎልጎልታ ኣማኒኤል ዝተሰቐለሉ መስቀል ኣምላኽ እዩ ጽንዓት ናይ ኩሉ መስቀል ኣምላኽ እዩ ጽንዓት ናይ ኩሉ ትምክሕቲ ናይ ተዋህዶ ደም ጎይታ ዝጸረ ብስራት ጎይታ ድሕነት ብመስቀሉ ዝተበሰረ ሳንዱቕ ዕላማ እዩ ንዝስዕብ ክርስቶስ ብመስቀል እዩ መንፈሱ ዝሕደስ ብመስቀል እዩ መንፈሱ ዝሕደስ ዕንጨይቲ እዩ እንተበሉ እቶም ዝኣመንቲ ክብሩ እንተቐለልዎ እቶም ካሓቲ ቃል ክብሩ ክነግሩ ክኾኑ ከምዘይ ሰዓብቲ ንመስቀል ዘሕልፉ ግን ቅድሚ ኩሉ ጎየይቲ ንመስቀል ክሕልፉ ግን ቅድሚ ኩሉ ጎየይቲ
ለኣና ግን መድሓኒና እዩ ሳንዱቕ ዕላማና መለለይ ደቂ መዛሙርቲ ክርስቶስ ምዃንና ከምቲ ቅዱስ ጳውሎስ ዝበለና ኣብ መልእኽቱ መስቀል መመኪሕና እዩ ኣይኮነን ከንቱ መስቀል መመኪሕና እዩ ኣይኮነን ከንቱ ስለዚ ኣሕዋተይ እቶም ዝዓወሉ እንተመሰሎም ዕሽነት ለኣና ግን ሓይልና እዩ ንጸላኢ ዝምክት ሓደራ መስቀል ጎይታና ብትብዓት ንጽር ክብሪ እመንቲ ክንረክብ ኣብ ቅድሚኡ ክብሪ ምእንቲ ክንረክብ ኣብ ቅድሚኡ ዝነጥበን ዝተነጠጠን ብኣፍቲ ጓሃን መላእኽቲ ተኣረመለይ ወስብሓት ለእግዚአብሔር ወለወላዲተ ድንግል ወለመስቀሉ ክቡር አሚን። ጽን ኢልኩም እናዳመጽኩም ንጸናሕኩም እግዚአብሔር ኣምላኽ ኣብ እትገብርዎን ጸሎት ጸሎትን ይቀበለልኩም ጽን ኢሉ ይስማዕኩም ፍትዋተይ ዝተጋገኽዎ ደሞ ብከመንት ክትእሩምኒ ብትሕትና ይላቦ ክሻ ብኻሊእ መደብ እንራኸብ ሰሰናይ ንዓኹም ሰላም ኣምላኽ በብዘላኹም ይኹን።